زخوركم أرمي إسرائيل كلتن أبالاتنا مرارحة زي حجي نكايدو زلنا مدرخ ويتكايدو زلهم مدرخ ترخيبه حسابي كهب مخالي بتعمي يقني اللي كبلي دلي سراويتنا بتقلالا أبز حلفة عامتات دحريو البرتريا استفلاليو لأخوات حيزو استفلالي سرحتي النافذ أما زنحة ناي حزب تجراي ناي مخته ناي هلونا حيل إيو سراويتنا لكلهم ناي حزب تجراي هلاوي زفاتاتون على مكيتو دويلنا خن الزرارب دويلنا كم حزبي تصفانا الرئي دويلنا قصال عدلنا خن والسن زخأل سراويتيو سراويتنا حزب تجراي مسمع أجمو حجون نسترفوا عمامات نخفتسم بقبي لخاز تمال نهلون أخناتات نخفتر زخأل خناتات نخفتر أكرمي تسلفو نايم الدردار عقمنا خعبي نايك أسأل عدلات حزب تجراي باتي حزب تجراي زدوليو نخوون عقم خوينو كم حزبي نخن هلو مسارت زخانة والتا حزبناي إذا سراوي تزي أبز حلفو عمتات إذا تفعلوا شكرات كإلو إذا تفعلوا أجمعات كإلو جندما علامون إذا تقال سلو لأخون تحسب غيرو نخلهم أجمعات تشكيمو ديمقراطية بزخانة من جدي إتم حتتات تجراي تخلو حزب تجراي زخلو كمل سرلون كم عراريلون نحتته أن سراويتي أب سراويت نازل لوز أجمعات أكلت ناي حزب تجراي أجمي أب حزب نازل لو مكراتات أفت سراويت نالو أب حزب نازل لو شجرات أفت سراويت نالو بفلي كأ سراويت زي كاب جزء وسيو كاب بيت سو تفليو أب استفلاليو جنبارات أب استفلالي خبابتات أب برخا أب دقة أجواتات لأخ حيزو سرح السرح زلوا سراويتيو كمان نم تجراوي زفليو إذا سراويت زي كاب بيت سو تنزلوا كاب سدرو تنزلوا كاب مربتو تنزلوا نلأخ مأنتي أب استفلالي وفرتات زركب حيلي إذا حيل زي من أنت تجراي إذا حيل زي من أنت هلوننا زي تسامروي زي توافره حيلي بزي مخنيات أبز حلفو أوارح مالو أبز حلف عمتات حزب قبل علم حزب تجراي إذا تأوج جنسايدا وكنات حزب تجراي زنورو إيكونومي حزب تجراي زنورو محبرة ومسارات حزب تجراي كم حزبي نابس استماسق أقل هيوت كأتو لو سكف تجراي كأنا بكبيت استماسق أقل نورون مكران كأتو غيروي إزي نمفتح سراويتنا زكالو غيرو بيانس صلاتنا نوع البورتريا كبصحو ملو نمطفع زغور وزنور وافريكام زي كل كفلط زغور حيلي سلازو خنه بزي مخنيات بتجراي بز تفطر شجر نخلاتنا تجارو زملكت شجريو بفولي كآتم سراويت نازل علم زلو حتتات كآ نسراويت نازل ملكت شجرات هونيا كافتم شجرات تقامنت زرغا قلص زخونه سرارحان ممرحن يحلو ازي تككلنيا سراويتنا خمي تتقامنتو حلف خطقم يكون سراويتنا تجراي زي تخلو خطقم مالت يكون ناي تجراي مكران شجرن زفلطيو ግን ፍትሐው ዝኾነ እታ ዘላ ናይ ትግራይ ዓቕሚ ከመይ ተጠቃምነቱ ከተረጋግጸሉ ትኽእል
زبل قلص زخونة أسرار حان ممرحن كهلو زدفاف حتى تاتيا زي قبي نمنتاي زي سراوي تزي دحرو على البرتريا كنديس أنح انتاي الأخوي حزيز أنح بخمي ودب بخمي معرارة انتاي خمال أولي قبا زولو نصر زخونوس تصرح نقرات أينور بعلو تخونتات النانو وحب زخدا وصري وعلى البرتريا كاب زقبؤون ناته ناو حب زخدا وصري نخلهم ناهي تقراي قعزو طرح زي كونس نسراويتنا خاب في الله اب قلص زي كونه ناي لأخون ناي تتقامنتن ناي سرح فصاصمان كل غير وي ازي كعرز الله حتى سلا زخونه بب غزيت سراويت زلعلو زنبر حتى بب غزيت زل مرار حاون بستخاله متن كفتح بوزح صعره غبرلو صنحه ناي تتقامنت حتى اوزي ناي تتقامنت حتى كل تغرلاي زقرو كل سراوي زقرو تتقامنت بوزحيو جن تافليتي هذا بتقراي كخلاي خلي لحتتا ناي مريت تتقامنت ناي مريت تتقامنت تقراي صبيب مريت كم زلنا يفلطيو جن كم زيغا افتا صبا مريت نعانا بتمطن كنركب كا يغبأنا ازي ناي سراويتنا حتى ديمقراسياو حتى بغزيو سراح زغبو زنبره زي تسرحي ازي حجي ابي بصحيون تاي تغيرو زبل حتى تي ناي سراويت حتى ازي ناي مريت تتقامنت قدمي ناي اب سراويتنا بستفالالي ناي سراويتنا اكلات استفطروا ناي سلفن قالت حتتاتن اقدمو بكونسل توديو بزمل كتم اكلات تصاريو ناب مكر ناب كابيني زقربه سراحيو اقاطام كوين خات ناي سراويت كنا تفطيرو تكابيني خا ريو اصديو ولو ازي كاب روع حامس جميرو كلاتنا نما يطلون او سراويتنا زقربي كلاتنا نما يطلون او سراويتنا زقرب مالت مريت تتقامنت بوليسي ناي مريت بوليس لنا تግራይ ተጋሩ كلاتنا تጋሩ ابزا مريت كمينا تتقامنتنا نرغاغ ዝብል ካፍት ፖሊሲ ዘይወፀይ አውሽጥት ፖሊሲ ኮይኑ ዝፍጸም ይዝኸውን ስለዚህ እዚ ኩላትና ስለንሪኦ አፈጻጽሙን ተጠቃምነትና ዘረጋግጽ ናይ መሬት አዋሃባን ይህሉ ማለት ድሕሪኡ ናበይ ዝኸይድ ናብ ዘዋታት ዝኸይድ ናብ ወረዳታት ዝኸይድ እዚኦም ወረዳታት ዘዋታት ከመይ ፍጽምዎ ዘለው መሬት እንታይ እዩ ተጠቃምነት ከመይ ዘረጋግጹ ግዜ ከመይ ከቀልጥፍ ዘሎም እዚ ናይ መንግስቲ ዕማም ይኸውን ማለት እዩ مريت زركب كحسكاي كلاتنا نفلطينا تيلكنا قرسكا زوها مريت يله كحسكايو ازي نايتي ببدرج زلو محدار عمام يخون حد حتى زي ناي سراويتنا حتى كايلي نورن ناي مريت مالت مريت بليز كم شيت نفلطينا بليز كا بستفلالي من قد خفيل كايو نمنبر خان بفلاي نت سراويتنا زلعلو حتى زملس كا ان سراويتنا بقطا هو هاب زغبو غيرو تمعراريو استودأ نغريو يا هن ما يطلينا تودي مالت تودي مو بخبابيكم كيدكم طيقوا زبحال يكون ناب سراويت قريو تمايطوت كميتي اسرارحو او استخاخل زغبو تليون كلاتنا كنستخاخلو زغبا نغير كنستخاخلينا كانوا حلكم سلا زيدلي كحص رأينا بكالي خلف مالت ابزي كنما يكون كن زقرو زلهو افتميت نا كل قريو سلت مايطو تي انفورميشن كوكم طرح هدلي
بخالع درجة ناي دموز أكفافلا سرعات سراويتنا ناي جبا يوهب إيو قالي خاء قرام رأيو ياو دومز خفل له سرع دومز ناي طرطها ناي منامن كل نجر زخبره قالي خاء أنا جبانا توهاي ناتبهالي زوهب زي ناب سرعتي إتوي كلاتنا ناب سرعة نتو بس حدونا أسي خالي زرباي تقرأي زلوا عام زي إتبل جن سرعتي هلو ناي منقستي عم منقستوش تقولنا الأخدو هاي ونان سرح سلا زلنا بيت ناي منقستي ناي الدم ناي دوم زكفاف لا سرعات يوهابي زيون ترأيو أقدمو ترأيو توديو بب درجو نحنا مدبنيا سراويت كوينا معرق يبلنان أبزقنا هجر بمعرق يزخفل نحنا جن بحلاف النتيو بب درجو أبزقنا عدي معرق الله بمعرق كات خفل أبدي خوون زخيل بدرجة بحلاف النت رحم بسرع رحجان تا ومننا ولا تناي خفلي سرعته اللو مالتي زي ناي دومز قداي أبستاف كأ كم تقولكم بمعرق سلزغنا زخفل بستاف كأ بمعرق كيخفل بمعرق يلن سلزي أشا مستي محزا أجرني هذا اللو أبستاف ذا الحيلي بدرجة مرحبا تقولون دي زخفل بدرجة مرحب برجع دي زخفل كم درجة نايتي ستاف سر الرح جبريو بعلوتي ببدرجة ذا لما راح عن سراويت السرحيو سلزي حادث مكان أي فل سراويت بدرجة رجمنت أزازدي بدرجة مكتل ديو أو تسريحيو درجة يفلت مالتي سلزي دومز ملكت بزحات يوم مسؤول تتحجم زلعلو بدمرجن تناي دوم سرعتي هلو كفافلو تي زلون أكل يكونن زبلي بزي مخنيات أم حبر سبنا أو بيت سبنا أو كل نجار شجري في الترى الزبل حتى أيو إذا يقدموا ترى أيو بخونسل بمنامن تمريحو كاستحقل اللو توهايلو استحقلون دجنا خم حدش نات استحقله زمت أجنا قدموا خسر حزن ورون زنج استجمر سلزخني أقدمون من تايزي تسرحه نايت جراي بوليتيكا خميز ولا حمز أزق خمز أتنا نفلتينا تاي واقع خمز خفلنا نفلتينا حجون زي سرعة ناس أري زخر زل سلزخني كل مسنايت جراي محدران بوليتيكا زخيدي وكل عينة نجار كل ويا أبزي نصرنا تذهلهم سلزي أزيون كن ما يتقلينا حبير نما يتقلينا مالت أي كندزي إذا أكل كندزي يأكل نزبل ميت مالت هيكونه الستوين وهم زبالنا سرعتي لنا وعلب تينا يكفى في الأسرعاتي ميت زجبر له خما يجمر مع يجمر انت عينتنا يكفى في الأسرعاتي ميت زجبر زخيل زيون حاورون ما يتقل يفتز لكم ذل لكم مدرخ قال حتى باجتنا نسرا زليو نسراوي زليو ما تقمن زملكتي باجت وحديو مستحجز العداقة زمات أتني يكون نسراوي تزقر ولا زلوا باجت متع عمز بهال بفلاي زيون توديو تستخاخلي توديو تستخاخلو نتزي حجز العداقة مولو زي شكام على يكون كم هاجرنا كم تجري مسأجمو ندخلنات كفتح لنا زخيل دستخاء لمتأن توهايل تودي ونيات تعهد عبي أو سراويتنا شجر فتر زلوا بقى مسكلم مسمجب تتحازي استمال مجب خبل لا يخل زي خابتنا يمتع عمز بهال زلوا شجر مخنياتي زي توصينو الله زي توصينو نافتي سراويت بب ورحو نايم مسح حتون الله تازل لا بعلا بجزي أي تمسن زبل زي
እቶም ነዚ ዝሰርሑ ኣካላት ምስ ናይ ፋይናንስ ምስ ናይ ባጀት ተተሓሒዙ ነዚ ኩነታት እዚ ከመይ እዮም ዘመዓራርይዎ ኣብ ዘሎ ሽግር ከመይ ዝፈትሕዎ ባዕሎም ክርእይዎ ዝግባእ ነገር ክህሉ እዩ ምስቲ ተተሓሒዙ ናይ ክዳን ናይ ጫማ ናይ አንሶላ ኮበርታ ካልኦት ብዙሓት ነገራት ይለዓሉ እዮም ንሰራዊትና ዘድልይዎ ማለት እዩ እዚ እውን ሓደ ክረአ ዘለዎ እዚ ኩሉ ክትቆፅሮ ከለካ ትግራይ ትክእሎ ድያ ትግራይ እንታይ እያ ክትገብር ክንብል ኢና ኩላትና ግን መጀመርያ እቲ ዘድሊ ነገር ንፁር ኮይኑ ይቀመጥ እቲ ዘድሊ ብቀደም ተኸተሉ ከዓ ክቐርብ ይግብኦ ዘይከኣል ነገር እንትልዩ ውሕዳት ሰባት ዝጭነቕሉ ክኾነ ይግባእ ኩላትና ንጭነቐሉን ኩላትና ንማየጠሉ ዘይከኣል ተኾይኑ ኩላትና ንማየጠሉ ኩላትና ንጭነቐሉ መፍትሒ ከዓ ነምፀሉ ኩላትና እዚ ንክትገብር ግን ንፁር ዝኾነ ነገር ክቕመጥ ክኽእል ኣለዎ እዩ ስለዚ ናይ ዝተፈላለዩ ንሰራዊትና ዘድልዩ ቀረባት እቶም ሕጂ ዝበልኩም ካብ መጣዓዓሚ ጀሚሩ ክዳውንቱ ጫምኡ ገለ መልታት እዚኦም ንፁር ብዝኾነ ነገር ይቀመጡ ዘይከኣለሉ ምክንያት ከዓ እንተልዩ ብግልፂ ንህዝብን ንሰራዊትን ይቐርብ እዚ እውን ግን ስርዓት ብዘለዎ መንገዲ ኮሚቴታት ተቋቂሞን እዚ ሕጂ ኣይኮነ ነገር ቅድም ኢሉ ርሑቕ ርሑቃት ዝተኸደ እዩ እና እዚ እቲ ሓደ ሕቶ ካሊእ ብራብዓይ ደረጃ ከም ሕቶ ዝተላዕለ ናይ ፍሉይ ሓይልን መከላከያን ዝነበሩ ናይ ድጎማ ጉዳይ ማለት እቲ ካብ ፍሉይ ሓይልን መከላከያን ዝነበረ ወፃኢ ድጎማ ይተገበረልን ንምንታይ ዝብል እዩ ሓደ ሕቶ ሰራዊትና ዝተላዕለ እቲ ሕቶ ትክክል እዩ ኣቕዲሙ እውን እዚ ጉዳይ እዚ ሽግር ከም ዘሎ ዝፍለጥ እዩ ነዚ እውን ከመይ ንፍታሐዮ መንግስቲ ዓቕሚ እንታይ እዩ ከመይ ክፍፅሞ ዘለዎ ብዝተፈላለዩ መንገዲ እናተላዓሉ መፅኦም ግን ናብ ዕልባት ዘይበፅሑ ነጥቢ እዮም እዚ ከም ዝለዓለስ ማንም ሰብ ይፈልጥ እዩ ኣውዲ ጥራሕ ዘይኮነስ ኣብ ዝተፈላለየ መድረኽ እናተላዓለ ምላሽ ክወሃቦ ዝግባእ ነገር ሓደ ነጥቢ እዩ ስለዚ ኣብዚ እቲ ሓደ ሕቶ እዚ መንግስቲ ሒዝዎ እዩ እዚ ብቐጥታ ፅባሕ እንድሕር ፅባሕ ዝበሃል ኣይኮነን ምይጥ ተገይሩ ዓቕሙ ሪኡ መንግስቲ ኣብዚ ግዜ እዚ ክፈትሐ እዩ ዝበሎ ግዜ ይፈትሕ ዘይኮነ ተስፋ ክበኩም ኣይደልን ፅባሕ ክፍታሕ እዩ ከምቲ ናይ መጣዓዓሚ ከምቲ ናይ መሬት ናይ ምናምን ፅባሕ እንድሕር ፅባሕ ክበሃል ዝኽእል ነገር ኣይኮነን ዓብዪ ጉዳይ እዩ ብዙሕ ነገር ዘድልዮ ስለ ዝኾነ ሓሲብካ ዝምለስ ስለ ዝኾነ ካሊእ ንሰራዊትናን ናይ መኸተ ሓይልናን ግቡእ ክብረ ይወሃበን ዝብል እዩ ንሰራዊትናን ናይ መኸተ ሓይልናን ዝወሃቦ ክብሪ የለን ዝብል ሕቶ እዩ እዚ ቅድሚ ኩሉ ልዕሊ ኩሉን ክብሪ ተጠቃምነት ዘረጋግፅ ግልፂ መምርሒ የለን ሓቂ እዩ ግልፂ መምርሒ ከመይ ተጠቃምነት ዝረጋገፅ ብሲስተም እዩ ብመምርሒ በሰራርሓ እዩ ስኢልካ ብድልየት ኣይኮነን ስለዚ ቅድሚ ኩሉን ልዕሊ ኩሉን ተጠቃምነት ዘረጋግፅ ወይ ክብርታትካ ዘረጋግፅ መምርሕታትን ኣሰራርሓታትን ክንደፍ ክኽእል ኣለዎ እና ንኣክቲቭ ናይ ሰራዊትና ተጋዳላይና ንስድራ ስዋእትና ኣካል ጉድኣትና ንሃርበኛታትና ጠቕላላ ነቲ ብሄራዊ ሓይልን ተቃላሳይን ክብሪ ዘይህብ ኩነታት ይፍጠረሎ ዝብል ፖለቲካሊ ናይ ተጠቃምነት ጉዳይ እውን ኣይኮነ ፖለቲካሊ ሕቶ እዩ ናይ ትግራይ ፖለቲካ እንታይ ዝኾን ዘሎ ከመይ ዝኸይድ ዘሎ ፖለቲከኛታት ወታደራዊ መራሕቲ መንግስቲ ደው ኢሉ ክሪኦ ዘሎ ምስቲ ተተሓሒዙ ሕጊ ስርዓተ ይኽበርን ዘሎ ዝብሉ ሕቶታት እዮም ኣብ ነፍሲ ወከፍ ዝተላዕሉ ትክክል እዩ ትሕቶ ንዝቃለስ ክብሪ ዘይትህብ ዓዲ
ኣብ ቅድሚት ዋጋን ዝኸፍለላ ክብሪ ዘይትህብ ዓዲ ተዓዲ እያ ትጉዳእ ተም ዘይጋ እዮም ዝጉዱ ተስተቃለሰ ጥራሕ ይኮነ ኩሉ ዘይጋ እዩ ዝጉዳእ ስለዚ ዝሕቶ እዚ ኩላትና በብደረጃ ዘለና መራሕትን መንግስትን ፖለቲካዊ መራሕትን ወታደራዊ መራሕትን ቢሮታት ክሪኦ ዘለዎን ክዕሪኦ ዘለዎን ክን መበገሲ ካፍቲ ነዚ ዘረጋግጽ ኣሰራርሓን መምርሕታትን ዝብገስ ክኸውን ክእል ኣለዎ ስለዚ እዚ ሰራዊትና ዘልዕሎ ዘሎ ኣጀንዳ ንግሊ ወታደራዊ መራሕቲ ንግሊ ናይ መንግስቲ መራሕቲ ይኮነን ኩለን ኣብያተ ዕዮ ዝበሃላ ናይ መንግስቲ ክሪኦን ክፍትሾን ዝግብኦ ኩላትና ዘይጋ ከም ተጋሩ ከዓ ክድዕርዮ ዝግብአና ነገር እዩ ስለዚ ዝተቃለሰ ክብሪ ንሃብ ዋጋን ዝኸፈለ ክብሪ ንሃብ ኣብ ዝኾነ ወሰን ከፍ ኢሉ ትግራይ ዘናሹን ዝፀርፍን ዝብትንን ዕድል እናርኣየ ዝሰልብ ሰላቢ ዕድል ክንህብ የብልና ስለዚ እዚ ተዓረ እዩ ትሕቶ እዚ ብሰራርሓን መምርሕን ኢኻ ትገብሮ ብድልየት ኢልካ ብሰናይ ድልየት ዝፍፀመ ይኮነን እዚ ከዓ ኣብ ስልጣን ዘለው ኣካላት እዮም ብሰራርሓን መምርሕን ዝተደገፈ ገይሮም ከብልዎ ዝግብኦም እዚ እውን ተረኣዩ ናብዚ ንእቶ ናብ ከምዚ ዓይነት ንእቶ ሕልፊ ምውሳድ ኣይኮነን ሕልፊ ምጥቃም ኣይኮነን ከም ሃገርካ ተጠቃሚ ምዃን እምበር ሕልፊ ንትግራይ ኣብ ግንባር ተሰሊፈ ይደሚ ስለ ዘለኹ ሕልፊ ይወሃበኒ ኢሉ ዝሓተተ እውን የለን እዚ በዚ ደረጃ ትክክለኛ ሕቶ እዩ ናብ ቃልሲ ክነኣቱ ኣለና ናብ ቃልሲ ማለት ከም ተፍቲ ሕቶ ዝቐረበ ዝተቃለሰ ዘይኮነስ ዝኾነ ባንዳ ከም ድላይ ዝገብረላ ትግራይ ክትኮን የብላን ዝተባሃለ ናብ ቃልሲ ክነኣቱ ኢና ናብ ቃልሲ ክነኣቱ ኢና ማለት ደፊርና ክንገጥም ኢና ማለት እዚ ከይፍጠር እዚ ከይመፅእ እዚ ፖለቲካዊ ውድብ ከምዚ ከይብል እዚ ፖለቲካዊ መራሓ ከምዚ እዚ ከምዚ እዚ ፖለቲካዊ ምህር እዚ ከምዚ ይብል እዚ ፖሊስ ከምዚ ከይብል ምልሻ ከምዚ ከይብል ሰራዊት ከምዚ ከይብል ዝበሃል ነገር ተሪፉ ናብ ግልፂ ቃልሲ ንኣቱ ማለት እዩ ተቃሊስካ እዩ ዝዕረ ኩሉ ነገር እዚ ክብሪ ናይ ዝተቃለሰ ኣብ ቦትኡ ክቕመጥ ኣለዎ ቃልሲ ዝዕንቅፍን ህልውና ህዝቢ ትግራይ ኣብ ሓደጋ ክወድቕን ዝንቀሳቐስ ኩሉ ከዓ ኣደብ ክበሃል ክእል ኣለዎ እዚ እቲ ሕቶ እዚ ከዓ ጉቡእ ሕቶ እዩ እዚ ናብ እርምጃ ክእቶ ይግባእ ኣሰራርሓ ተነፂሩሉ ኣብዚ ዝውሰድ እርምጃ እንታይ ዓይነት ስርዓት ዲሞክራሲያዊ ብዝኾነ መንገዲ እንታይ ዓይነት ኣካይዳ ይኽተል ዝብል ትክክለኛ ሕቶ እዩ እቲ ሕቶ ካሊእ ሕቶ ላዕላውነትና ዘይክበረሉ ምክንያት እንታይ እዩ ላዕላውነትና ዘይክበረሉ ምክንያት እንታይ እዩ ዝብል ኣብ ትሕቲ ፀላእ ዘሎ ህዝብና ይሽገር ኣሎ ይጭፍጨፍ ኣሎ ይቅተል ኣሎ ዝተፈናቀለ ህዝብና መከራ ኣሎ ይመውት ኣሎ እንታይ እዚ ጉዳይ እዚ ዝብል መልሲ ይወሃበና ዝብሉ ተላዒሉ ትክክል እዩ ትሕቶ መንግስቲ ዝወፅሖ ደረጃ ላዕላውነትና ተግባራዊ ክኾነሉ ዘይከኣለ ምክንያት ንህዝቢ ግልፂ ይገበር ህዝቢ የማየጠሉ ሰራዊት የማየጠሉ ህዝቢ ትግራይ ይወስን ውሳኔ ይወስን ሸፋፊንካ ኣጽኒሕኻ እዚ ከይፍጠር ኢልካ መፍትሒ ይኮነን ክሳብ ሕጂ ቅዋም ፀላእትና ፍሉጥ እዩ ኣብ ቅዋም ፀላእትና ከዓ ከይዱ ላዕላውነትና ዘይምኽባርን ተፈናቀልትና ዘይምምላስን ኣብ ትሕቲ ፀላእ ዘሎ ህዝብና ናፃ ዘይምውፃእን እንተኮይኑ ውፅኢቱ ሰራዊት የማየጠሉ ህዝቢ ትግራይ የማየጠሉ ካብዚ አንፃር እዚ ትግራይ ንባዕላ ተመዓራሪ እዚ ኣጀንዳ ክኾን ኣለዎ ናይ ተጋሩ
ናይ ኩላትና አጀንዳ ይኮን ዘሎ እዚ ንመንግስቲን ንዝምልከተና በብደረጃና በብሓላፍነትና ዝሕቶ እዚ ሓሊፍሎ ከመይ ናብ ህዝቢ ይቀርብ ከመይ ናብ ሰራዊት ይቀርብ እዚ ጉዳይ እዚ ከመይ ንፍትሐዮ ክንሪኦ ካሊ ናይ ውግኣትና ጉዳይ ተደጋጋሚ ዝተላዕለ ናይ ውግኣትና ጉዳይ ተደጋጋሚ ዝለዓለ ይተሐከሙ ውግኣትና ንምሕካም ብዙሕ ፃዕሪ ይግበር እዩ ሓቂ ንምዝራብ ግን በሰላና ዓብይ ስለ ዝኾነ በቲ ዝግበር ፃዕሪ ዝሽፈነ ይኮነን በቲ ዝግበር ፃዕሪ ዝሽፈነ ይኮነን ግን ክርአ ዘለዎ እዩ ርሑቕ ከይድካ ዝግበር ስራሕቲ ኣሎ ሕጂ እውን ውፅኢት ዘምፁ ስራሕቲ ኣለዉ ግን እኹል ኣይኮነን እዚ እውን ክርአ ዘለዎ እዩ ፅቡቕ ናይቲ ሰራዊት ኮንሰርን ስለዚ ናይዚ ኩሉ ድምር ሰራዊትና ቆመን ይመዓራረ ስነ ልቦኑ ይፀገን ተጠቃምነቱ ይረጋገጽ ልኡኹ ከፍጽሞ ዝኽእል ብቕዓት ይፈጠር እዚ ከዓ ከም መንግስትን ከም በብደረጃ ዘሎ ኣመራርሓን እዚ ከም ማዕራር ኣለዎ እዩ ስለዚ ተን ቀዲመን ዝመፃ ሽግር ኣለዋ ናብራ ቀዲሙ ዝመፅእ ተይበሊዕኻ ይሕደርን ቀዲሙ ዝመፅእ ናይ ተጠቃምነት ናይ መሬት ምናምን ዝተሓተተ ነገር ኣሎ ዋዕል ሕደር ዝበሃል ኣይኮነ ቀዲሙ ዝመፅእ ናይ ደመወዝ ጉዳይ ኣሎ ዋዕል ሕደር ዝበሃል ኣይኮነ ቀዲሙ ዝመፅእ ሰራዊት ኮንተሉ ዘድልይዎ ኣልባሳት ጫማ ምናምን ኣሎ ዋዕል ሕደር ዝበሃል ኣይኮነ ኣብዚ ሰፊሕ ስራሕ ሓቂ ንምዝራብ ብጣዕሚ ርሕቀት ተኸይድ እዩ ወየቀዲሙ እቲ በዚ ዝተፈጠረ ነገር ተፈጢሩ እምበር ርሕቀት ተኸይዱ ኣብ ዝሕሸ ደረጃ ዝተበፅሐ እዩ ናይዚ ውፅኢት ከዓ ተደማሚሩ ፅሑፋት ተዳልዮም ካብ ረቡዕ ሓሙስ ጀሚሩ በብደረጅኡ ምይጣት ክግበር እዩ ቡኢና ንፈትሖ ትሽግር ቡኢና ንፈትሖ ትሽግር ኣብ ውሽጢ እዚ ኮይና ሓቂ ንምዝራብ ዋላ ዝተፈላለዩ ፖለቲካ ዝተፈላለዩ ሽግራት ኣብ ትግራይ ዝሃለዉ እንትኾኑ እቲ ዝተፈጠረ ምዝንጋዕ ግን ንሰራዊትና ይቅርታ ክሕተት ዝግበኦ እዩ ሰራዊትና ጥራሕ ይኮነን ይቅርታ ክሕተት ዘለዎ እቲ ይቅርታ ናይ ብሓቂ ናይ ሓደ ለባም ውልድ ስራሕ እዩ ትግራይ እንተሃልያ ንህሉ ኩላትና ስለዚ ትግራይ እንተሃልያ እንተኮይና ንነብር ኩሎም ሕተታትና ንትግራይ ዝነኽኡ ክኾን የብሎም ኩሎም ሕተታትና ትግራይ ብሓደጋ ዘውድቑ ክኾን የብሎም ንትግራይ ብሓደጋ ዘውድቑ ኣካይዳ ተተኸቲልና ይትረፍተን ዝሓተትናየን ክንምልስ ሃለዋትና እውን ያው ሓደጋ ዝወድቕ ህልውና ትግራይ እውን ያው ሓደጋ ዝወድቕ ሕቶታት መኸተና እዮም ኣብ ሓደጋ ዝወድቁ እዚ ርዩ ንህዝብና ይቅርታ ምሕታት ይቅርታ ጥራሕ ኣይኮነን ካብኡ ላዕሊ ንህዝብና ይቅርታ ክንብል ይግባእ ተንገላቲዖም እዮም ሃይማኖት መራሕቲ ተንገላቲዖም ነብሰ ፁራት ተንገላቲዐን ኣዴታት ተንገላቲዐን ጉዕዞታት ተጉላሊኡ ዘይተገመተ ሽግር ገጢሙ ኣብ ሰራዊትና ዝነበረ ኣመኔታ ክቕንስ ኮይኑ ዝኾነ ነገር ተተፈጢሩስ ሰራዊትና መዋፃፂና እዩ ዝብል ናይ ህዝብና ተስፋ ኣብ ሕቶ ከኣቱ ምኽንያት ኮይኑ እዚ ትምልክቱ እዩ ዝተፈጠረ ምልክቱ እዩ እዚ ንህልውናና ጠቕላላ ኣብ ሓደጋ ዝእቱ ስለ ዝኾነ እዚ ኣሚኑ ኩሉ ሰብ ኣካይዳና ንዕሪ ሕቶታትና ብኣግባቡ ይተሓተቱ ዝምልከቶም ኣካላት ከዓ ብግልፂ ዝምልስዎን ዘይምልስዎን ንኽእለን ዘይንኽእለን ናብ ሰራዊትና ይውረድ ኢሉ በዚ ደረጃ
ዝነበርና ዝተሰሓሓቶ ካይዳታት ክስተኻኸሉ ኣለዎም ኢሉ ናብዚ ደረጃ ምብጻሕ ዓብዪ ብስራት እዩ ንህዝቢ ትግራይ ሓቂ ንምዝራብ ሕቶ ናይ ሰራዊትና ናይ ኩሉ ሰራዊት ኣብ ኣፈጻጽምኡ ዝተፈጠሩ ግን ናይ ኩሉ ሰራዊት ኣይኮነን ኣብ ኣፈጻጽምኡ ዝተፈጠሩ ሽግር ግን ናይ ኩሉ ሰራዊት ኣይኮነን እንታይ ዝኣክል ናብ ሰልፍታት ወፂኡ ኩላትና ንፈልጦ ኢና ሰራዊትና እንታይ ዝኣክል እዩ እንታይ ዝኣክል ናብ ሰልፊ ወፂኡ ኩላትና ንፈልጦ ኢና ግን በዚ ደረጃ ውሕዳት ድዮም ብዙሓት ኣይኮነን ተዓቢይ ነገር ባዕሉ ትርኢት እዚ ከምዚ ዓይነት ነገራት ብጣዕሚ ሓደገኛ እዩ ንህዝቢ ትግራይ ስለዚ ከም ሰራዊት ንህዝቢ ትግራይ ይቅርታት ምሕታት ንባዕልና ክብሪ ንህዝቢ ትግራይ ይቅርታ ምሕታት ንሓድነትና ክንብል ንህዝቢ ትግራይ ይቅርታ ምሕታት ንንቃለሰሉ ሓደጋ ከይበፅሖ ንከላኸለሉ ህዝቢ ህልውና ኣረጋጊፁ ንኽነብር ኢልና ኣብ ቅድሚት ተሰሊፍና ዋጋ ንኸፍለሉ ህዝቢ ከምዚ ዓይነት ምንግልታዕ እና ተስፋ ምቁራፅ ከኣቱ ዝገብር ምንቅስቃስ ስለ ዝተፈጠረ በዚ ደረጃ ንህዝብና ኩላትና ይቅርታ ክንሓትት ይግባእ በብደረጃና ዘለና ኣመራርሓ እውን እዚ ብምዝንግዑ ኣብዚ ኣፋታት ሓዋላ ዝተወሳሰበ ፖለቲካሊ ኢኮኖሚካሊ ዝተፈላለዩ ሽግራት ዋላ ተሃለው ኣብ ውሽጢ እዚ ኮይንካ ክንዲ ዝከኣል ተፋጢኑ ክስርሑ ዝግበኦም ነገራት ብግዚኡ ዘይምስርሖም ከም መራሕቲ ሰራዊት እውን ይቅርታ ክንሓትት ይደሊ ንህዝብና በዚ ኣጋጣሚ እዚ ህዝብና ዘረአዮ ትዕግስቲ ህዝብና ዘረአዮ ለባምነት ህዝብና ዘረአዮ ነቲ ጉዳይ ንምፍታሕ ተሳትፎ ብሽም ሰራዊትና ከዓ ነቲ ህዝብና ከመስግን ይደሊ ምክንያቱ ህዝብና እቲ ኩነታት ድንገት ኮይኑዎ እዩ ግን ድንገት ኮይኑ ንኢሉ ደንገርገር የበለን ናብ መፍትሒ ኣትዩ ናብ ምኽሪ ኣትዩ ናብ ማዕዳይ ኣትዩ ናብ ትዕግስቲ ኣትዩ ልዕሊ ህዝቢ ዝኾነ ነገር የለን ህዝቢ ልዕል ኩሉ ስለዚ ደቅና ትዕግስቲ ገይርኩም ፍትሕዎ መራሕቲ ትዕግስቲ ገይርኩም ፍትሕዎ ኢሉ ኣብዚ ሓጋዚ ኮይኑ ነቲ ጉዳይ ብትዕግስቲ ምርኣዩ ናይ ብሓቂ ናይ ህዝብና ለባምነት ዘረጋግፅ ኣብዚ መጨረሻ ክብሎ ዝደሊ ጸላእትና ጫዲሮም እዮም ክቡር ዓምሓሞም ወቂዖም እዮም ተደሲቶም እዮም ቅድሚ ሕጂ መቐለ ከኣትዉ ከለዉ 2013 ከምኡ ዝተደሰቶ ይመስለኒ ዘሎ ሕትኽትኽ ዘሎ ሽርጉድ ክነግረኩም ኣይክእልን መቐለ ያኽእቶ ትግራይ ክቋፀሩ እዚ ይዳሎ እዚ ይስራሕ እዚ ይተኣርነብ እዚ ከምዚ ይኹን እዚ ግን ከምቲ ዝበልኩሞ ሰራዊትና ሕቶ እዩ ዝሓተተ እምበር ትግራይ ከርክበኩም ኣይበለን ከምኡ ዝበለ ሰራዊት የብልናን ከምኡ ዝበለ ህዝቢ የብልናን ስለዚ እዚ ድልየትኩምን ምኘትኩምን መኺኑ ዝተርፍ ስለ ዝኾነ ኣብ ዘይኮነልኩም ግዜ ተጥፍኡ ኢና ክንብሎም ዝግባእ ስለዚ ከም ሰራዊት ምሳኹም ኮይና በብደረጃ ዘሎ ኣመራርሓ እውን ነቲ ኩነታት ክንፈትሖ ኢና ንድሕሪት ኣይንብልን ንሕና እውን ዝኸኣልናዮ ክንጭነቕ እውን ኣይንደልን ዘይንኽእሎት ሓቢእና ንጭነቆ ነገር ኣይንፈጥርን በቃ ኣይንኽእልን እዚ ከምዚ ተፈጢሩ እዚ ኣይከኣልን ኩላትና ንፍትሓ ኢልና ክንቀርብ ኢና ነዋኹ ትንኽእሎ ከዓ ክንገብሮ ካብ ልቢ ክንሰርሕ ኢና ስለዚ 22 በዚ ደረጃ እዚ ነቲ ጉዳይ ንኽትሪእዎ እና ከምዚ ንፍትሓ ኢልና ህዝብና ክንክሕሰለና ኢልኩም በዚ ደረጃ እዚ ኩነታት ክእለ ሓሲብኩም ዝገበርኩሞ
نهزب زخبر من قصاص كاب لبي تحقوسه كاب لبي كمسكنكم يدلي يقني الله